ቅድመ ቀብሬ ንግሥት ኤልሳቤጥ ካለይትስ ተራእየ ግብረ መልሴ። ሐዘን ሞት ንግሥት ኤልሳቤጥ በፈላያብ ሃገራት ሓበራዊ ሃብቲ ክሳብ ሎም መዓልቲ ክቕፅል ምዃኑ እዩ ዝንገር ነይሩ። ብዘይካ ዝሞት እታ ንግሥቲ ምስግጋር ስልጣን ናብ ንጉስ ቻርለስ ሳልሳይ ክስዕብ ከሎም ብሚልዮናት ዶላራት ዝግመት ሃብቲ እታ ንግሥቲ ድማ ብቐጥታ ናብ ስድራኣ ከም ዝተሰጋገረ ይፍለጥ። መጠን ሃብቲ ናይቲ ንጉሳዊ ስድራ ቤት ብልክዕ እኳ ዝፍለጥ እንተዘይኮነን ክሳብ 28 ቢልዮን ዶላር ክበፅሕ ከም ዝኽእል ይግመት። ኣብዚ ሕጂ እዋን ዝበዝሐ ምንጭእቶት እዚ ንግስነት ኣብ እታዊ ሰፊሕ ዝውነንዎ መሬት እዩ ዝምርኮስ። ንጉሳዊ ስድራ ቤት ዓባይ ብሪጣንያም ሕጂ እውን እንተኾነ 191,000 ሄክታር መሬት ከም ዝውንኑ ይሕበር። ሽሕ እኳ ኣታዊ እዚ ብንጉሳዊ ፀጋ ዝፍለጥ ግምጃ መንግስቲ ዓባይ ብሪጣንያ ዘመሓደሮ እንተኾነ ብመሰረት ቋምቲ ሃገር 25 ሚታዊት ናይቲ ኣታዊ ንንጉሳዊ ስድራ ቤት ከም ዝምቀል ይግለጽ። ብተወሳኺ ንብዙሓት በፃሕቲ ዝስሕቡ ምልኩዓት ርሻናት፣ ቅርስታት፣ ቅብኣታትን ክቡራት ሽልማታትን በቲ ንግስነት ከም ዝውነኑ ይንገር። ብሳላ እዚ ዓባይ ብሪጣንያ ካብቶም ነዚ ውርሻ ንግስነት ክዕዘቡ ዝመፁ በፃሕቲ ዓማታዊ 2.3 ቢልዮን ዶላር ኣታዊ ትረክም። ንግስቲ ኤልሳቤጥ ድሕሪ ሞት ኣቦኣ ኣብ 1952 ንዙፋን ንግስነት ዓባይ ብሪጣንያ ክትቅበልን ከላ ጓል 25 ዓመት መንእሰያ ነይራ። ኣብቲ ስልጣን ዝተቐበለትለዋን 32 ሃገራት ዓለም ኣብ ትሕቲ እቲ ንግስነት ይመሓደራ ነይረን። ሕጂ እውን እንተኾነ 15 ሃገራት ኣካል ናይቲ ንግስነት ኮይነን ይቕፅል ኣለዋ። ንግስቲ ኤልሳቤጥ ካልይቲ ልዕሊ 70 ዓመት ኣብ ስልጣን ብምፅናሕ ኣብ ታሪክ ዓባይ ብሪጣንያ እታ ዝነውሐ ዓመታት ኣብ ዙፋን ናይቲ ሃገር ዝፀንሐት ንግስቲ እያ። ብደረጃ ዓለም እታ ኣብ ዙፋን ዝነውሐ ዓመታት ፀንሐት ጓል ኣንስተይቲ ክትከውንን ከላ ድሕሪ ንጉስ ፈረንሳ ነበር ሉዊስ ድማ ካልይቲ ንዝነውሐ እዋን ንግስነት ዝመርሐት ሰብ ኮይና ትርከብ። ንግስቲ ኤልሳቤጥ ኣብ 1952 ብሃንደበት ናብ ስልጣን ክትመፅን ከላ ንብዙሓት ህዝቢ ዓለም ሕልሚ ኮይኑ ይስምዖ ነይሩ። ኣብቲ ግዜ እቲ በሰላኻልኣይ ኩናት ዓለም ገና ስለ ዘይሓወየ መምጻእታ ንግስቲ ብዙሓት ወገናት ንልምዓትን ምዕባለን ተስፋ ዝህብ ፍጻመ ገይሮምም ቈጺሮሞም። እታ ንግስቲ ኣብ እትገብሩ ዕለታዊ ንጥፈታት ካብ ዓይኒ መራኸቢ ብዙሓን ኣዕሪፋ ኣይትፈልጥን። ሕብሪ ትኽደኖ ክዳን ትለብሶ ቆቢዕ ከይተረፈ ንኽብሪቲ ንግስነት ዘንጸባርቕ ክኸውን ትግደድ። ኣብ ዝተፈላለዩ ወገናት ነቐፌታና ኣዳን ዝመጽእ እኳ እንተኾነ ኣብ ዘመነ ስልጣን ንግስቲ ኤልሳቤጥ ዘጓንፋ ዝለዕለ ህዝባዊ ነቐፌታ ኣብ ሰማንያታት ይጋጢሙ። እቲ ምኽንያት ድማ ብሰንኪ ደቂ ኣንስቲ ደቂ ኣንስቲ ዝሰዓበ ምንባር ይንገር። ኣብቲ ሰዓታት ዝናታ ንግስቲ ባይሳት ዝበጠሉ እዋን ኮይኑ ከም ውፅኢቱ እታ ንግስቲ ንመጀመርያ እዋን ካብ እትረኽቦ ኣታዊ ግብሪ ንመንግስቲ ብሪጣንያ ክትከፍል ጀሚራ። ቤተ መንግስቲ ባኪንሃም ድማ ህዝብን ክዕዘቦ ክፉት ኮነ። ሞት ናይ ሰይቲ ወዳ ዝነበረት ልዕልቲ ድያና ብ 1997 ምስ ኣጋጠመ ዘይዕግበት ህላወ እቲ ንግስነት ተቃውሞ ብህዝቢ ብሪጣንያ ከይተረፈ ብዙሕ ተረእየ። ንግስቲ ኤልሳቤጥ ድሕሪ 5 መዓልቲ ሞት ልዕልቲ ድያና ብ ቴሌቭዥን ወፅያ ብዛዕባ እቲ ሓደጋ ርእይታ ክትህብ ከም ዝተገደደት እውን ይንገር። ኣብ ሕዳርና 1999 ኣብ ኣውስትራልያ ረፈረንደም ኣካይዶም። ኣብቲ ዝተኻየደ ረፈረንደም ህዝቢ ኣውስትራልያ ቋማዊ መንግስቲ ዶም ወይሲ ብቋማዊ ንግስነት ይመሓደር ኣብ ዝብል ምጉት እዩ ምርጫ ሂቡ። ብቋማዊ ንግስነት ክመሓደር ስለ ዝደለየ እምበኣር ንዝና ንግስቲ ኤልሳቤጥ ሓደ ካብቶም ሰማይ ዝሸቐሉ ፍጻመታት ኮይኑ ሓሊፎም። ኣብ ዓመት 2010 ቀዳይ ሚኒስትር ኣውስትራልያ ነበር ጁልያ ጊላርድ ኣብ ዝሃበቶ መግለፂ ኣብዚ ሕጂ እዋን ህዝቢ ኣውስትራልያ ኣብ ልዕሊ ንግስቲ ኤልሳቤጥ ዘለዎ ፍቕሪ ልዑል ስለ ዝኾነ ምናልባት ዘመነ ስልጣና ምሰብቅዐ ዳግማይ ረፈረንደም ምክያድ ሓይሽ ክትብል ተዛሪባ ነይራ። ድሕሪኣ ዝመፅ ቀዳይ ሚኒስትር ኣውስትራልያ ነበር ማልኮም እውን ተመሳሳሊ መርገፂ ከም ዝነበሩ ይሕበር። ንሱ 2021 ናብ ዝገበሮ ቃለ ምሕትት ኣብዚ ሕጂ እዋን ብዙሓት ኣውስትራልያውያን ልዕሊ እቲ ምስ ንግስነት ዓባይ ብሪጣንያ ዘለዎም ርክብ ምስ ንግስቲ ኤልሳቤጥ ዘለዎም ፍቕሪ ይዓቢ ክብል ገሊጹ ነይሩ። ንግስቲ ኤልሳቤጥ ኣብ 1952 ስልጣን ምስ ተረከበት ብቐጥታያ ናብ ስራሕ እትያም። ኣብ 1953 ንሽዱሽተ ወርሒ ዝዝርጋሕ ዑደት ናይቶም ብሓበራዊ ሃብቲ ዝፍለጣ ግዝኣት ዓባይ ብሪጣንያ ነበራ። እቲ ዑደት ናይ መጀመርያ ምብፃሕ ንግስቲ ዓባይ ብሪጣንያ ብኣውስትራልያ ኒውዚላንድ ኮይኑ ድማ ተመዝጊቡ። ኣብ 1957 ኣብ ብዙሓት ሃገራት ኤሮጳ ምብፃሕ ከተካይድን ከላ ብተወሳኺ እውን ናብ ካናዳ ኣሜሪካን ምብፃሕ ኣካይዳ።
ንግሥቲ ኤልሳቤጥ ድሕሪ 50 ዓመት ኣብ 1961 ንመጀመርያ ግዜ ኣብ ህንዲ ምብፃሕ ዘካየደት ዝለዓል በዓል ስልጣን ንጉሳዊ ስድራ ቤት እያ። ከምኡ ውን ኣብ መላእ ታሪክ እቲ ንግስነት ንመጀመርያ ግዜ ኣብ 1968 ናብ ደቡብ ኣሜሪካ ከምኡውን ኣብ 1979 ናብ ሃገራት ወሽመጥ ፐርሽያ ናይ ስራሕ ምብፃሕ ዘካየደት ንግስቲ እያ። ቅድሚኣ ካብ ንግስነት ዓባይ ብሪጣንያ ናብ ደቡብ ኣሜሪካ ይኹን ማእከላይ ምብራቅ ምብፃሕ ዘካየደ ንጉስ ይኹን ንግስቲ ነበረትን። ንግስቲ ኤልሳቤጥ ኣብዚ ናይ 70 ዓመታት ዘመነ ንግስነታ ኣዝዮም ውሕዳት ቃለ መሕተት ያካይዳ። መሰረት መምርሕቲ ንጉሳዊ ስድራ ቤት እታ ንግስቲ ውልቃዊ ርእይቶኣ ኣብ ጉዳይ ፖለቲካ ክትህብ ኣይፍቀደላን ነይሩ። ንኣብነት ኣብ 2014 ንህዝቢ ስኮትላንድ ካብታ ንግስነት ክወፅእ ዶ ክፀንሕ ዝውስን ረፈረንደም ምስ ገበረ 55.3% ህዝቢ ስኮትላንድ ሃገሩ ምስታ ንግስነት ክትቅፅል ኣድሚፁ። ድሒሩ ቀዳይ ሚኒስትር ብሪጣንያ ደቪድ ካሜሮን ንግስቲ ኤልሳቤጥ በቲ ውፅኢት ኣዝያ ከም ዝተሓጎሰት ገሊጹ እምበር እታ ንግስቲ ኣብ መራኸቢ ብዙሓን ወፅያ ወግዓዊ መግለፂ ሃበትን። ንግስቲ ኤልሳቤጥ ኣብቲ ንጉሳዊ ቤተሰብ ስድራ ቤትን ንሓፋሽ ዝመስል ቅልል ዝበለ ነባብራ ከተጣኣታቱ ከም ዝፃዕረት እዩ ዝሕበር። ደረት ስልጣን ንጉሳዊ ስድራ ቤት ዓባይ ብሪጣንያ እንታይ ይመስል? ድሕሪ እቲ ኣብ ዓባይ ብሪጣንያ ዝተገብረ ፅገናዊ ለውጢ ቅድሚኣ ዝነበሩ ንጉሳውያን መራሕቲ ኣብ ክብሪ ስልጣን ጥራይ እዮም ነይርዎም። ብመሰረት ቋም ናይቲ ሃገር ዘብኩዶ ደረት ስልጣን ናይቲ ዙፋን ስልጣን ዝተቐበለ መራሒ ቀንዲ ስርሑ ሽመት ናይ ዝተመርፀ ቀዳይ ሚኒስተር ምፅዳቅ ክኾኑ ከሎም ብተወሳኺ ዝተፈላለዩ ናይ ክብሪ ሽልማታት ይዕድል። ተወሳኺ ሽሕኳ ናይ ምውሳን ስልጣና ይሃልዎም እቲ ንግስነት ዝለዓለ ኣዛዚ ሰራዊት ዓባይ ብሪጣንያ ምዃኑ ይሕበር። ኣብቲ ሃገር ንዝፀጥቁ ሕግታት ኣብ መንዳፍ ፀላው ተራ ከም ዘለዎም እውን ይግለፅ። ኣብ ቤተ ክርስትያን እንግሊዝ እውን ዝለዓለ ፀፀዋዒ ንጉሳዊ ስድራ ቤት እዩ። ተወሳኺ ንግስቲ ኤልሳቤጥ ጉዳይ ፖለቲካ ሃገራ ብዕት ብምሓዝ ኣበርክቶ ክትገብር ከም ፀናሕት እዩ ዝሕበር። ንጉሳዊ ግዛኣታት ዓባይ ብሪጣንያ ብንግስነት ዝመሓደራ ሃገራት ዝጠቓለል እዩ። እዞም ሰፋሕቲ ግዛኣታት ዓባይ ብሪጣንያ ንነዊሕ ዘመናት ኣብ ስልጣን ዘላ ወይ ዘሎ ንጉስ ንግስቲ ዝሸመቶ ኣመሓዳሪ የካይዶም። ዝሰራርሓ ዚ ነተን ኣብ ትሕቲ መግዛእቲ ዝኣተወ ሃገራት ከም ውልቃዊ ንብረት ናይቲ ንግስነት እንዳተረኣያ ንነዊሕ እዋን ለውጢ ብዘይብሉ ኣገባቢ መሓደራ ከም ዝነበረ ኣይትንገር። ኣብ ግዜ ንግስቲ ኤልሳቤጥ ኩሎም በቲ ንግስነት ዝመሓደሩ ዝነበሩ ግዛኣታት ማለት ከም ሆንግ ኮንግ፣ ደሴታት ፎክላንድ ኣስማቶም ካብ ንጉሳዊ ግዛኣት ናብ ናይ ዓባይ ብሪጣንያ ግዛኣት ኣብ 1983 ተቐይሮም እዮም። ብድሕሪ እዚ ውሳነ እዚ እቶም ኣብተን ግዛኣታት ዝቕመጡ ኣህዛብ ዜግነት ናይ ዓባይ ብሪጣንያ ከም ዝህለዎም ተገብረ። ናብ ብሪጣንያ መፅኦም ክቕመጡን ክሰርሑን ግን ኣይፍቀደሎምን እዩ ነይሩ። ንሞት ንግስቲ ኤልሳቤጥ ስሒቡ ዝተዋሃበ ግብረ መልሲ ብጎረቤት ሃገር ኣየርላንድ ምስ ጅምር እቲ ሃገር ኣብ ዕብለላ ዓባይ ብሪጣንያ ንምግልጋል ኣብ 1922 ናፅነት ኣውጃ። እዚ ድማ ነቲ ልዕሊ 8 ክፍለ ዘመን ኣብ ልዕሊ ደሴታት ኣየርላንድ ዝግበር ዝነበረ ምትእታው ዓባይ ብሪጣንያ ብወግዒ ከም ዘኽትም ይገይርዎም። ይኹን እምበር ብሰንኪቲ ምትእታው ሃገር ኣየርላንድ ክሳብ ሕጂ ኣብ ክልተ ተገሚዓ ኣላ። እቲ ብሰሜን ኣየርላንድ ዝፍለጥ ንኡስ ክፋል ደሴት ኣየርላንድ ምስ ዌልስ ስኮትላንድን ንኡስ ክፋል ደሴታ ድማ ምስ እንግላንድ ተሓዊሱ ኣካል ዓባይ ብሪጣንያ ክኾኑ ከሎም እቲ ብሪፓብሊክ ኣየርላንድ ዝፍለጥ ዝሰፍሐ ግዛኣታ ደሴት ግን ነፃን ልዑላዊትን ሃገር እየም። ኣብ ሰሜን ኣየርላንድ ኣብ መንጎ ንግስነት ዓባይ ብሪጣንያ ዝቕበሉ ሰሜን ኣየርላንዳውያንም ካብቲ ሕብረት ወፂኦም ምስ ኣሕዋቶም ክፅንበሩ ዝደልዩ ዜጋታትን ክሳብ ተስዓታት ዝቐፀለ ደማዊ ምፍሳስ ደሚ ነይሩ እዩ። ከም ሳዕቤኑ ዝበዝሐ ህዝቢ ኣየርላንድ ንሞት ንግስቲ ኤልሳቤጥ ካልአይቲ ከም ሓደ ዓብ ብስራት ይቆፂርዎም። ኣብ ደብሊን ፀወታ ኩዕሶ እግሪ ዝዕዘቡ ዝነበሩ ደገፍቲ ሞትታ ንግስቲ ምስ ሰምዑ ብሓጎስ ክዘሉን ክደርፉን እዮም ተረኣዮም። ኣኒ ማርየ ዝተባሃለት ኣየርላንዳዊት ብወገና መግዛእቲ ዓባይ ብሪጣንያ ኣብ ኣእምሮ ህዝቢ ኣየርላንድ ዝገደደን ዘይሃስስ በሰላን ኣለዎ ባሃሊት እያ። ካልእ ካብ ኣየርላንዳውያን ስድራ ቤታት ኣብ ኣሜሪካ ዝተወልደ ጠበቃ ዓባያ ምሒር ኣብ ልዕሊ እንግሊዛውያን ዝነበራ ፅልኢ ካብ ኣሜሪካ ናብ ኣየርላንድ ክትገእሽን ከላ ኣብ መሬት እንግሊዝ ወላ እውን ንግዚኡ ዘይዓልባ ነፈርቲ ትጥቀም ከም ዝነበረት ይዝክር ይብል። ንሱ መግለፂ እዩ እታ ብናይ ድንሽ ጥሜት ዝፍለጥ ኣስታት 1,000,000 ኣየርላንዳውያን ዝቐዘፈ ጥሜት ከምቲ ስሙ ዝሕብሮም ብሰንኪ ደርቂ ዘይኮነስ ኮነኢልካ ብንግስነት ዓባይ ብሪጣንያ ህዝቢ ኣየርላንድ ንምፅናስ ዝተገብረ ክባን ሰብ ሰርሖ ዓፀቦኒ ነይሩ ክብል ይዝማጎት።
ኣብቲ ግዜ እቲ ንመላእ ህዝቢ ኣየርላንድ ክቕልብ ዝኽእል መግቢ ደይመደይ ኢልካ ካብ ኣየርላንድ ናብ እንግሊዝ ብትእዛዝ ንግስቲ ዓባይ ብሪጣንያ ከም ዝግዓዘይ ተጠበቐ ወሲኹ ዘረድ ንግስቲ ኤልሳቤት ኣብ 211 ናብ ሪፓብሊክ ኣየርላንድ ምብፃሕ ምስ ኣካየደት ነቲ ብታሪክ ዝተመርኮሰ ጽልእን ምፍዋስ ከምዚ ክትብል መደረ ስሚዓ ነይራ ንኹልኹም ኣብቲ ሕሉፍ ሓበራዊ ታሪክና ግዳይ ዝኾንኩምን ዝተሳቐኹምን ዜጋታት ስምዒትኩም ከም ዝርዳኣንን ዘተሓሳስበንን ክገልጸልኩም ይፈቱ ታሪክ ዝሓሸ መልክዕ ክህልዎ ዝኽእል ነይሩ ተዝኾን ንሓበራዊ ጥቕሚ ክበሃል ካብ ሕሉፍ ዝተገብሩ ነገራት ሓደው በቲ ዝግብኦ መልክዕ ክስርሑ ወይ እውን ከይተሰርሑ ክተርፉ ምተገብኦም ነይሩ ክትብል እያ ኣብ ደብሊን ርእሰ ከተማ ኣየርላንድ ተዛሪባ ብተወሳኺ ኣብ 212 ንግስቲ ኤልሳቤት ካልይቲ ምስ መራሒ ናይቲ ኣብ ሰሜን ኣየርላንድ ሕብረት ክልትኤን ኣየርላንድ ጎነፃዊ ቃልሲ ዘካየድ ዝነበረ ውድብ ኢራ ዝኾነ ማርቲን ማክዲነስ ናይ ኢድ ሰላምታ ከም ዝተለዋወጡ ይሕበር ውድብ ኢራ ኣብቲ ዘካይዶ ዝነበረ ወተሃደራዊ ጎነፃ ኣብ 1979 ንግስቲ ኤልሳቤጥ ወዲ ሓወ ብኣ ቀቲልዎ ከም ዝነበረ ይፍለጥ በቲ ካልእ ወገን ብዙሓት ዜጋታት ኣየርላንድ በቲ ዘጋጠመ ሞት ንግስቲ ኤልሳቤጥ ሓዘኖም ይገልጹ ኣለዉ መራሒ ሪፓብሊክ ኣየርላንድ ሚካኤል ማርቲን ብዛዕባ ንግስነት ኤልሳቤጥ ኣብ ዝሃቦ ዝነበረ መግለፂ ሓያል ተጣባቂት ሰላምን ኣብ ዕርቂ ተኣምንን እምንቲ መሓዛን ምንባርይ ዝሕብርን እቲ ልዕሊ ኩሎም ዝገርም ሓረግ ትውልዲ ንግስቲ ኤልሳቤጥ ካልይቲ ብወገና ኣዲኣም ካብ ናይ ኣየርላንድ ንጉሳዊ ስድራ ቤት ዝመፅእ ምዃኑ እዩ እዚ ሕጂ ንጉስ ኮይኑ ዘሎ ወዳውን ምስቲ ናይ ኣየርላንድ ወለድኡ ኣዝዩ ጥቡቕ ርክብ ከም ዘለዎ ይዝሕበር ኣብ ሃገረ ህንዲ ሰዓታት ቅድሚ ዕረፍቲ ንግስቲ ኤልሳቤጥ ቀዳይ ሚኒስተር ህንዲ ናንድራ ሞዲ ሓድግታት መግዛእቲ ንምድምሳስ ነቲ ንክብሪ ንጉስ ዓባይ ብሪጣንያ ክሳብ ሕጂ ቦልቫር ተባሂሉ ዝፅዋዕ ዝነበረ ቦታ ካርቲቪያ ተባሂሉ ክፅዋዕ መምርሒ ከም ዘመሓላለፈ ይዝሕበር ንሱ መግለፂ እዩ ዝስጉምቲ እዚ ንልዕሊ 2 ክፍለ ዘመን ዝቐፀለ ሓድጊ መግዛእቲ ዓባይ ብሪጣንያ ብመንነትና ዝትክእ ስጉምቲ ክብል ይረድ ወዲ 57 ዓመት ህንዳዊ ኣውፋሪ ሲንግ ተመሳሳሊ ብዝሃቦ መብርሂ ንሕና ብዓለም ምሉእ ዲሞክራሲ ዘለዋ ዝዓበየት ሃገር ሒዝና ብዛዕባ ናይ ዓባይ ብሪጣንያ ንጉሳዊ ንግስነት ግዜና ከነጠፍእ ኣየምሕረልናን ይኽብል እቱ ይህብ ዝበዝሑ ህንዳውያን ብምኽንያት ሞተታ ንግስቲ ካብቲ ትኽደኖ ንኣኽሊል ጀሚርካ እቲ ካብ ህንድብ ግዜ መግዛእቲ ዝተሰርቀ ብትሪልዮናት ዶላራት ዝግመት ሃብቲ ክምለሰሎም ክሓቱ ከም ዝተሰምዑ ይዝከር ኣብ ኬንያ ናይጀርያ ደቡብ ኣፍሪቃን ዩጋንዳን ሞት ናይታ ንግስቲ ናይ ዓባይ ብሪጣንያ ምስተሰምዐ ብዙሕ ናይ ሓዘን መልእኽትታት ከምኡውን ዝተፈላለዩ ንኽብራ ዝገልጹ ንጥፈታት ክካየድ እዮም ተረኣዮም ፕሬዚደንት ናይጀርያ ሙሓመድ ቡሃሪ ከምኡን ፕሬዚደንት ኬንያ ነበር ኡሁሩ ኬንያታ ካብቶም ቀዳሞት ናይ ሓዘን መልእኽቲ ዘመሓላለፉ ናይ ኣፍሪቃ መራሕቲ እዮም ይኹን እምበር ብኣንጻር እዚ ሞት ንግስቲ ዓባይ ብሪጣንያ ምስተሰምዐ ኣብ ብዙሕ ከባቢታት ኣፍሪቃ ብዛዕባ እቲ ብግዜ መግዛእቲ በቲ ኣብ ግዜኡ ዝሓየለ ዝነበረ ናይ ዓባይ ብሪጣንያ እምብራጦርያ ኣብ ልዕሊ ኣፍሪቃውያን ዝተገብረ ግፍዕ ዘዘኻኽር መግለፂታት ክውሃብ ተሰሚዑ እዩ ሞት ንግስቲ ኤልሳቤጥ ሃገራት ኤሮጳ ኣብ ግዜ መግዛእቲ ኣብ ልዕሊ ሃገራት ኣፍሪቃ ዝገበርኦ በደል ንምሕዋይ ዝተፈላለየ ናይ መከሓሓሲ ንጥፈታት ኣብ ዝገብርሉ ዘሎ እዋን ይጋጢሙ ድሕሪ ተነዊሕ እዋን ዝቐፀለ ሕጋዊ ቃልሲ ኣብዚ ሕጂ እዋን ገለ ካብቶም ቅድሚ ሕጂ ብኤሮጳውያን ኣብ ልዕሊ ኣፍሪቃውያን ዝተገብሩ ከበድቲ በደላት ኣፍልጦ ምሃብ ንግዳይ ዝኾነ ወለዶ ካሕሳ ምኽፋል ከምኡን ኣብ መሬት ኣፍሪቃ ተሰሪቖም ኣብ ዝተፈላለዩ ኣብያተ መዘክር ኤሮጳ ተኸዚኖም ዝነበሩ ብዝሒ ዘለዎም ቅርስታት ናብ መሬት ኣፍሪቃ ክምለሱ ጀሚሮም ኣለዉ ሽሕኳ ንግስቲ ኤልሳቤጥ ካልአይቲ ናይ ዓባይ ብሪጣንያ ን70 ዓመታት ዝኣክል ኣብ ዝፋን ንግስነትን ተተቐመጠት እቲ ዝበዝሐ ግፍዕ መግዛእቲ ቅድሚ ንሳ ናብ ስልጣን መምፅአ ኣማዓይት ዓመታት ዝቐፀለ መስርሕ እዩ ሃገረ ኬንያ ንኣብነት ድሕሪ ናይ ነዊሕ እዋን መግዛእቲ ኣብ 1963 ካብ ብሪጣንያ ናፅነታ ተጎናፂፋ ቅድሚኡ ብቲ ሃገር ንናፅነት ፅውዕ ሰፊ ህዝባዊ መላዓዓላት ን8 ዓመታት ከም ዝተገብረ ይግለፅ ከም ውፅኢት እዚ ኣብቲ ብማኡማኡ ዝፍለጥ ዝነበረ ምንቅስቃሳት 10,000 ኬንያውያን ኣብቲ ናዕብብ ሰራዊት ብሪጣንያ ተቐቲሎም ኣብ 2013 ብሪጣንያ ልዕሊ 5,000 ስድራ ግዳያት ክኾኑ ኬንያውያን ኣስታት 20 ሚልዮን ፓውንድ ወይ ድማ 13 ሚልዮን ዶላር ካሕሳ ከም ዝሃበት ይፍለጥ ድሕሪ ዝፍፃመ ኣብ ኬንያ ተሕተም ዝዓበየት ጋዜጣ ኣብ ዘውፃእቲ ሓተታ ንግስነት ዓባይ ብሪጣንያ ህያው ምስክር ናይቲ ኣብ ልዕሊ ኬንያውያን ብገዛእቲ ዝተፈፀመ ግፍዒ ከምኡን ድሒሩ ንዕኡን ምክሓ ዝተካየደ ሰናይ ተግባር ስለ ዝኾነ ድርብ ምስሊ ዝሓዘ ሓድጊ ገዲፋ ኣላ ክትብል ፅሒፋ ነይራ ንግስቲ ኤልሳቤጥ ኣብ 1952 ኣብ ብኣ ክዓርፍ እንከሎ ኣብ ኬንያ ናይ ስራሕ ምብፃሕያ ተካይድ ነይራ
አብንግሊዝ በቀጥታ በመምላስ ዙፋን ንግስነት ድማ ተቀበለ። ድሒሩ ኣብ ኬንያ ሰዓበ ታሪክ በተሓደ ወገና ፅነት ሃገሮም ዝድግፉ ተቃወምቲ ብኣንጻሮም ጭካንን ደም ምፍሳስን ዝመልኦ ግብረ መልሲ ገዛእቲ ብሪጣንያ ነይሩ። ብተመሳሳሊ ኣብ ናይጀርያ ንግስቲ ኤልሳቤጥ ዝንእዱን ዝነቕፉን ወገናት ከም ዘለዉ ይጥቀስ። ናይጀርያ ከም ሃገር ካብ መግዛእቲ ተላቒቓ ናፅነታ ክትረክብ ዝሓገዘት ንግስቲ እያ ነይራ ዝብሉ ወገናት እውን ኣለዉ። ኣብ ግዜ ኮይናት ሕድሕድ ናይጀርያ ኣብ ጎኒ ሰራዊት መንግስቲ ናይጀርያ ምስላፋ ዝነቕፉ እውን ኣለዉ። ኣብቲ 1967 ከምኡውን 1970 ዝተካየደ ደማዊ ኩናት ሕድሕድ ናይጀርያ ሰበስልጣን ብሔረ ኢግቦ እታብ ደቡባዊ ምብራቕ ናይጀርያ ትርከብ ግዛኣት ቢያፍራ ካብ ናይጀርያ ተገንፂላ ናፅነታ ከም ዝኣወጀት ምስ ሓበሪ ተወሊዑ። ኣብቲ ኩናት ብሰንኪ ዓፀቦን ሕማምን ልዕሊ 1,000,000 ህዝቢ ከም ዝሃለቐ ዝሕበር ኮይኑ እዚ ድማ ብድጋፍ ዓባይ ብሪጣንያ ብልዕሊ ሰለሞ ህዝቢ ቢያፍራ ብመንግስቲ ዝተገብረ ጨፍጫፍ እዩ። ዋላ ንሳቶም ይክሓድዎ ፈፂምካ ዝርስዕ ኣይኮነን ዝብሉ ተወላዶ ኢግቦ ዝኾኑ ኣብ ኣሜሪካ ዝቕመጡ ከም ፕሮፌሰር ኢጁኣንያ ዝበሉ ኣለዉ። ፕረዚደንት ናይጀርያ መሓመድ ቡሃሪ ብወገኑ ታሪክ ናይጀርያ ብዘይ ንግስቲ ኤልሳቤጥ ካልአይቲ ሙሉእ ምስሊ ክሕዝ ከም ዘይክእል እዩ ዝዛረብ። ኣብ ሃገሪ ዩጋንዳ ንድሕሪት ንምምላስ ኣብ 1980 ንመግዛእቲ ብሪጣንያ ዝቃወም ዝነበረ ንጉሰ ነገስቲ ቢኒዮር ዝነበረ ካብ ኣሌጋ ዝወረዶ ኣደራዕ ዝዝክሩ ብዙሓት ኣለዉ። እቲ ንጉስ ብዓባይ ብሪጣንያ ምስ ተታሓዘ ናብ ደሰ ሲሸልስ ይተወሲዱ። እቲ ብክፋል ዩጋንዳ ዝነበረ ንግስነት ዓባይ ብሪጣንያ ከም ዝተወርሰ ይሕበር። ዩጋንዳዊ ተንታኒ ፖለቲካ ሩሞን ሙሻ ኣብ ዝሃቦ መግለፂ ከም ንግስነት ዓባይ ብሪጣንያ መጠን ነቲ በቲ ኢምፕራጦርያ ኣብ ከም በዓል ዩጋንዳ ዝተፈፀመ ዘይፍትሓዊ ተግባር ሙሉእ ሓላፍነት ኣይወሰደትሉን ክብል ይነቅፍ። ብተወሳኺ ዝሓለፈ ወርሒ ናይ ዩጋንዳ ክፍሊ ቱሪዝም ኮሚተ ብምቓም ነቲ ካብ ዩጋንዳ ብፍላይ ድማ ካብ ንግስነት ቢኒዮር ብብሪጣንያ ዝተሰርቀ 13,000 ኣገደስቲ ቅርስታት ናብ መበቆል ሃገሮም ክምለሱ ብመገዲ ፓርላማ ፃውዒት ከም ዘካየደ ይፍለጥ። ብተወሳኺ ሓደ ካብ ነቐፍቲ መንግስቲ ዩጋንዳ ዝኾነ ጋዜጠኛ ፕረዚደንት ሙሰቪኒ ነቲ ንግስቲ ኤልሳቤጥ ን70 ዓመታት ኣብ ዙፋን ንግስነት ዝፀንሓቶ ግዜም ከም ፅቡቕ ፋልፎ ወሲድዎ ኣብ ዩጋንዳ ብዝተኻእለ ከተግብሮ ይቃለስ ከም ዘሎ ዩ ዝኸስስ። ኬንያዊ ደራሲ ሙኩማ ብወገኑ ንግስቲ ኤልሳቤጥ ኣብ ዘመነ ስልጣና ነቲ በቲ ንግስነት ንዘመናት ዝተኻየደ ንግዲ ባራዩ መግዛእቲ ዝተፈላለዩ ሃገራት ዓለም ከምኡውን ድሕሪ ናፅነት ብፍላይ ኣብ ኣፍሪቃ ዝገብርዎ ዘለዉን ዝመዛ ልባዊ ቅሬታ ብምሕታት ግቡእ ካሕሳ ንሂወትቶም ሚልዮናት ኣሕዛብ ብላሽ ዘጥፉ እንተትህብ ነይራ ድሕሪ ሞታ ምናልባት ሰብኣውነት ዘለዎ ሓዘን ብተሰማዓን ነይሩ ክብል ኣብ ትዊተር ፅሒፉ። ንሱ ወሲኹ ከም ሓደ ኬንያዊ ዜጋ ብሰንኪ ሞት ንግስቲ ኤልሳቤጥ ዝስምዓኒ ወላ ሓደ ነገር የለን። እቲ ዝሪኦ ዘለኹ ምስሉይነትን ሸብዳዕዳዕን ኣዝዩ ዝስልቲዩ ክብል እዩ ዝገልጽ። ብተመሳሳሊ ሞት ንግስቲ ኤልሳቤጥ ኣብ መላ ዓለም ብመራኸብ ብዙሃን ምስ ተሓበረ ድሕሪ ቁሩብ ሰዓታት ኣብ ደቡብ ኣፍሪቃ ብጁልየስ ማሌማ ዝበሃል ተጣባቂ ዝምራሕ ብቁጠባዊ ሓርነት ዝፍለጥ ሰልፊ ሓዘኑ ከም ዘይገልጽ ብወግዕ ኣፍሊጦም። እቲ ሰልፊ ኣብ መግለፂ ሞት ናይታ ንግስቲ ነቲ ብዓባይ ብሪጣንያ ኣብ ደቡብ ኣፍሪቃን ካልኦት ክፋላት ኣፍሪቃ ናብ ግዜ መግዛእቲ ዝተገብረ ዝሕዝም ፍጻመ ዘረስዕ ከም ዘይኮነ እዩ ዘብርህ። በቲ ሰልፊ ዝወፀ ወግዓ መግለፂ ከም ዝሕብሮ ንግስቲ ኤልሳቤጥ ኣብ ዘመነ ንግስነታ ነቲ ብብሪጣንያ ዝተፈላለየ ክፋላት ዓለም ዝተገብረ በደል ወግዓዊ ቅሬታ ሓቲታትሉ ይትፈልጥ ንያ ነይራ። ብኣንጻሩ ከም ሓደ ዝሕብን ታሪክ ናይ ብሪጣንያ ጌራያ ተቕርቦ ትፍትን ይብል። ንሳብ ንግስነት ኣብ ዝነበረትሉ እዋን ከይተረፈ ህዝብታት የመን ንናፅነቱ ምስተላዕለ ብሓይሊ ከም ዝጭፍላቕ ጌራ ይብል። ጁልስ ማሌማ መግለፂኡ መግዛእቲ ዓባይ ብሪጣንያ ኣብ ልዕሊ ጸለምቲ ጭኮና ህልቂት ጸቕጥን ስቅያትን ከምኡውን ምግሃዝ ሰብኣዊ መሰላት ከም ዘሰዕበ እዩ ዘብርህ። ብሓፈሻ ብዙሓት ነቐፍቲ እዚ ናይ ዓባይ ብሪጣንያ ንግስነት ኣብ እንግድዓ ጭኮናት ህዝቢ ዓለም ተሓንጊሩ ጉልበት ሚልዮናት ባራይ መዝሚዙ ሃብትን ቅርስን ዝተፈላለዩ ንግስነታት ዓለም ገቢቱ ዘብለጭልጭ ንግስነት ምንባር ይሕበር። ኣብዚ ሕጂ እዋን ብፍላይ ናይ ቅድም ግዛኣት ዓባይ ብሪጣንያ ኣብ ዝነበረ ሃገራት ዝነብሩ ዜጋታት ብሰንኪ ብልዕሊቲ ንግስነት ዓባይ ብሪጣንያ ዘለዎም ኣረኣያ ኣብ ክልተ ተገሚዖም ኣለዉ። ብኣንጻሩ ብፍላይ ኣብ ዓባይ ብሪጣንያ ህላወት ንግስነት ዝሓብን ውርሻ ኮይኖም ንታሪክ ናይዚ ዓለም ኣብ ምቕያር ልዑል ግደ ዝተፃወተ ዘደንቕ ንግስነት ከም ዝኾነ ይገልጹ። ኣብ 2007 ኣብ ዓባይ ብሪጣንያ ዝተኻየደ መፅናዕቲ እቲ ብንግስቲ ኤልሳቤጥ ካልይቲ ዝምራሓ ንግስነት ልዑል ደገፍ ህዝቢ ከም ዘለዎ ይዘነፅር። ኣብ 2012 መበል 6 ዓመት ፅምብ ዝፋን ንግስነት ኤልሳቤጥ ክካየድ እንከሎ ኣብ ተኻየደ ተመሳሳሊ መፅናዕቲ እውን ደገፍ ህዝቢ ብሪጣንያ ነቲ ንግስነት የሳዕሚታዊት በፂሐ ነይሩ።
ኣብ 221 ናብ ዝወፀ ፀብፃብ ንግስቲ ኤልሳቤት ሓንቲ ካብታ ናብ ፖለቲካ ዓለም ዝለዓለ ፅልዋ ዘለዎን ደቂ ኣንስትዮ ከም ዝኾነት እውን ተሓቢሩ ነይሩ። ኩራት ተኸታተልቲ መደብና ኣነሎምን ዘዳለናዮ ቅድሚ ቀብሪ ንግስቲ ኤልሳቤት ኣብ ዛዕባኣ ዘለዉ ጉዳያት ዞም ዝተኸታተልኩምም ይመስሉ ነይሮም። ኣብ ካልእ ትሕዝቶ ብካልእ መደብ ክንራኸብ ኢና። ሰላም።